ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና። እዚ ወትሪ ዓርቢ በዚ ሰዓት እዚ ዝፍኖ መደብ ኣብ ግዜና እዩ። ምሳኹም ዝጸንሕ ኣዳላውን ኣቕራብን ሽሻይ ገብረሃንስ። ሎሚ ዕዱም ኣሎኒ። ዕዱመይ ጆርጅ ገብረስላሴ ዝተባህለ ኮይኑ፣ ኣብ ግብጺ ንዘካይድዎ ዘለዉ ንጥፈታት ብፍላይ ኣተኲርና ክንዘራረብ ኢና። ኣብዚ ግዜ እዚ ቤት ትምህርቲ ከም ዝተኸፍተ ንኤርትራውያን ክግለጽ ጸኒሑ ኣሎ፣ ክገልጽዎ ጸኒሖም ኣለዉ። ቅድሚኡ እውን ብዙሕ ንጥፈታት ክገብሩ ከም ዝጸንሑ ይፍለጥ። ነቲ ቅድሚኡ ዝገብርዎ ዝነበሩ ንጥፈታትን ሕጂ ኸኣ ጀሚሮምዎ ዘለዉ ናይ ትምህርቲ ስራሕን ወይ ኣገልግሎት ምሃብን ዝምልከት ዕላል ክነካይድ ኢና። ምሳና ክትጸንሑ ብኽብሪ እዕድመኩም። ጆርጆ፣ ናብ ዕላል ክንኣቱ ኢና ብቐጥታ። ምልላይ ዘድልየካ ኮይኑ ይስምዓንን። ኣብ ግብጺ እንታይ ኢኹም ክትገብሩ ጸኒሕኩም ካብ ንውሕ ዝበለ ግዜ ክሳብ ሕጂ ክትገልጸለይ? Thank you ሽሻይ። ኣነ እውን ብቐጻሊ ነዚ ትህቡኒ ዕድል ብጣዕሚ ዘመስግነኩም። እወ፣ ኣቐዲምና እውን ገለ ትንክፍ ኣቢልናዮ ነርና። ሕጂ ኸኣ ዝያዳ እቲ ምዕባለ ኣብ ግብጺ እንታይ ይግበር ኣሎ ንዝብል ኣብ ዝሓለፈ ገለ ነገር ክትንክፍ ከለና፣ ነቶም ኣብኡ ህልዋት ዘለዉ ማሕበር ምትሕግጋዝ ኤርትራውያን፣ ብፍላይ ኤርትራዊ ባህላዊ ማእከል ዝበሃል ማሕበር ብዝገበሮ ኣውያት ወይ ከዓ ናይ ሓገዛት ብዝተፈላለየ መልክዕ ኣብቲ መጀመርታ ብናይ ሕክምናዊ ኣገልግሎት ዝምልከት ንሳቶም ምናልባት ልዕሊ ዓቕሞም ዝኾነ፣ ብፍላይ ሓደስቲ ኤርትራውያን ካብ ዝተፈላለያ ሃገራት መጺኦም ንህፃናት ንሕክምናን ንገለን ሓገዛት ክሓቱ ከለዉ ኣቓልቦ ዘይረኸቡ ብማሕበር ተራድኦ ዓለም ሓዊስካ ምናልባት ናባይ ዝመጽእ ዝነበረ ኣውያት ኣብዚ እዩ ነይሩ እቲ ቀዳማይ ርክባትና ምስ ናይ ግብፂ። ነዚ ከዓኒ ኣብዚ ክልተ ወርሒ ወይ ከዓ ሰለስተ ወርሒ ጥራሕ ዓበይቲ ስራሓት ተሰሪሖም ካብ በዓል ሱዳን ይኹን ካብ ኤርትራ ንሕክምናዊ ኣገልግሎት ኢሎም ድዕዞ ክንደይ ዓቐበትን ቁልቁለትን መጺኦም ኣብ ግብፂ ምስ ኣተዉ ኣይተመዝገብኩምን ኣይንፈልጠኩምን ኢና ሕጋውያን ኣይኮንኩም ዝብል ናይ ሕክምናዊ ኣገልግሎትን ካልኦትን ዝተነፍጎም ሰባት ስለ ዝደወሉ በቲ ማሕበር ገይሮም ከዓ ስለ ዝመፁ፣ ብፍላይ ናይ ሓደ ናይ ልቢ መጥባሕቲ ጓል 17 ወርሒ ከምኡ ካልኦት ቆልዑት ነዚኣቶም ኣብ ከምኡ ዓይነት ኣንፈት ዝገበረ ንኡሳትን ዓበይትን ክሳብ ንሓደ ሰብ ንሓደ ህፃን ክሳብ ልዕሊ 8,000 ዶላር ዝውድእ ብኩነታት ተገይሩ መጥባሕቲ ከም ዝረኽቡ ተገይሩ ድሮ ናብ ህይወቶም ተመሊሶም ምስጋናን ካልእን ብተደጋጋሚ ትረክብ ኢኻ። ስለዚ ንሱ እቲ ዝዓበየ ንሳቶም ገብርዎ ዘይክእሉ እዩ ነይሩ። ብድሕሪኡ ነቲ ኩነታት መሰበለ ምናልባት ንሕናስ ገለ ነገር ክንገብር ንፍትን ኢና ስለ ዝተባህሉ ስለ ዝነገሩና ነቲ ዝሓተትዎ ጠለብ ከዓ ናይ ስፌት መኪናን ናይ ኮምፒውተር ትምህርትን ነይሩ። ብፍላይ ኣነ ዝሓገዝክዎ ናይ ስፌት መኪና እዩ ነይሩ። ድሮ እቲ ናይ ስፌት መኪና ተገዚኡስ ኣብ ስራሕ መዓላ ውዒሉስ ብዙሓት ኤርትራውያን ተጠቀምቲ ናቱ ኮይነን ኣብ ዝሓለፈ ወርሕን ገለን ምናልባት በሳእል ብቪድዮ እውን ህልወና ኸውን እዩ። ነዚ እውን ተመሪቐን ኣብ ስራሕ ውዒለን ዝተፈላለየ ዓይነት ንምርኢት ተገይሩ ኣብቲ ኦፊስ ናቶም ብዘደንቕ ነገራት ዝሰርሐኦ ናይ ኢደ ስርሓት ንምርኣይ ኣውፂአንኦ ነይረን። ምናልባት እዚ ኣብኡ ጥራሕ ተሰሪሑ ዘይኮነ ምናልባት ምስ ኣብ ደገ ዘሎ እንታይ ክግበር እዩ ዝብል ብሓፈሻ ደሓር ክተንክፎ ስለ ዝኾንኩ ሕጂ ከዓ ነዚ ክልተ እዚ ምስ ሰገርና ኤርትራዊ ስደተኛ ኣብ ግብፂ ብፍላይ እቶም ኣጋይሽ ዝመፁን ፈፂሞም ሓገዝ ዘይብሎም ሰባት ካብ ማሕበራት ተራድኦ ዝረኽብዎ ዝኾነ ይኹን ሓገዛት እኹል ስለ ዘይኮነ ደቆም ናይ ትምህርቲ ዕድል ዝተነፍጎም ብዙሓት ምህላዎም ስለ ዝተሓበረና ምስቶም ህልዋት ማሕበር ሕጂ እውን ማሕበር ኤርትራዊ ባህላዊ ማእከል ዝበሃል ንኡስ ማሕበር ኣብ ግብፂ ዘሎ ኣጆኹም ብምባል ነቲ ንሶም ክገብርዎ ዝኽእሉ እቲ ዝዓበየ ደረጃ በፂሕና ዘለና ሕጂ ን300 ኤርትራውያን ዝኸውን ኣካዳሚያዊ ቤት ትምህርቲ፣ ቤት ትምህርቲ ባና ኢልናዮ ኣለና። እዚ ትምህርቲ እዚ ን300 ኤርትራውያን ህፃናት ዕድል ስኢንዎም ተነፊግዎም ዝፀንሐ ዕድል ንክኸፍት ተባሂሉ ኣብ ዝሓለፈ ሰሙን ዕላዊ መኽፈቲ ተገይሩ ነቲ ገዛ ተኻርዮም ብዝሓገዝናዮም መንገዲ ውዕል ኣትዮም ንብረታት ናይቲ ቤት ትምህርቲ እትዮም ነቶም ቆልዑት ድሮ ናይ ትምህርቲ ዕድል ንክረኽቡ ኣብ ምድላዋት ኣትዮም ኣለዉ ማለት እዩ። እዚ ደረጃ በፂሕናዮ ዘለና ምናልባት ንህዝብና ቀሊል ክመስሎ ክእል፣ ነቲ ምኽፋት ንስለ ምኽፋት ጥራሕ ዘይኮነ እንታይ ክብል ፀኒሐ፣ ኣብ ሕክምና ኣገልግሎት፣ ኣብ ጠመተ ናይ ወረቃቅቲ ስደተኛ ኤርትራውያን ምዃኖም ብብዙሓት ነገራት ብደገ ኮይንና ክንጥምቶ ከለና ኣቓልቦ ኣብ ልዕሊ ኤርትራውያን ስደተኛታት ብመልክዕ ማሕበር ተራድኦ ዓለማት እንታይ ይመስል ኣሎ ዝብል ንሕና ከዓ ብደገ ኮይንና ክንጥምቶ ከለና ነቲ ብድሆታት ናይ ትምህርቲ ዕድል ንገብሮ ዘለና፣ ነቲ ብድሆታት ናይ ሕክምናዊ ኣገልግሎት ዝግበር ዘሎ እምበኣር ህላዌና እንድሕር ነጊርናዮም፣ ከም ዘለና እንድሕር ኣፍሊጥናዮም፣ ነቲ ቤት ትምህርቲ እውን እንድሕር ደኣ ከፊትናዮ እሞ ከዓ ሓይልና ርኢና እንድሕር ደኣ ከም ንገብር ኣፍሊጥናዮ፣ ብድሕሪኡ ዝመፅእ ካልእ ፀቕጢ ኣብ ማሕበር ተራድኦ ዓለማትን ብፍላይ ከዓ ንኤርትራዊ ስደተኛ ኣሕዋቱ ከም ዘለዎ፣ ከም ዘለናዮ፣ ከም ንግደሰሉ፣ ከም ንሓልየሉ ኣብ ማሕበራዊ ህይወት ዝበሊ ኤርትራዊ ነቲ ስደት ዳግማይ ከይብድሎ ናይ ካልእ ኣደዳ ብርሰትን ጥፍኣትን ምእንቲ ከይከውን ነዚ ተባሂሉ እምበር ገንዘብ ስለ ዘለና ዓቕሚ ስለ ዘለና ዘይኮነ እቲ ቀዳማይ ኣበጊስና ዘሎ ሓልዮት ኒሕ ተበግሶ እዩ። ፅቡቅ። ክትገልፀለይ ፀኒሕካ ነቲ ንሕክምና ዝምልከት ሓገዛት ከም ዝገበርኩም፣ እቲ ንስኹም ትገበርኩሞ ሓገዛት ወይ ንስኹም ትገብርዎ ዘለኹም ሓገዛት ምስቲ ናይቲ ስደተኛ ብዝሕን ስፍሓት ፀገምን ዝመጣጠን ድዩ? ሓንቲ። ካልኣይቲ ንስኹም ትገብርዎ ዘለኹም ሓገዛት ነቶም ስደተኛታት ምስ ተፀገሙ ጥራይ ዲኹም ትሕግዝዎም ዘለኹም ዋላስ እቲ መንግስቲ ናይቲ ግብፂ ኣብ ልዕሊኦም ንዘለዎ ኣተሓሕዛ ክቕይርን ከመሓይሽን ትገብርዎ ንጥፈታት ወይ ፃዕርታት ኣሎ እዩ? ፅቡቅ። ኣብቲ ናይ መንግስቲ ግብፂ ዋላ እውን እቶም ማሕበር ተራድኦ ኣብ ልዕሊ ስደተኛ ኣተሓሕዞም ኣብ ግብፂ እንታይ ይመስል ዝብል ብዝያዳ ኣንፈት ገይረ ናብኡ ጠመተ ዝገበርኩሉ ሓያል ብድሆታት ከም ዘለዎም ስለ ዝተረዳእኹ ብዙሕ ኣውያታት ስለ ዝመፀ ሓደ ካብኡ እንድሕር ርኢኹሞ ሰላማዊ ሰልፊ ስለ ዝገበሩ ጥራሕ ኣብ ማእሰርቲ ሓሙሽተ ኣትዮም እዮም። ብድሕሪኡ ቀፂሎም እንድሕር ኣስተውዒልኩምሉ ብዙሓት ኤርትራውያን ልክዕ ከምዚ ንሕና ንመፆ ብነዊሕ መስገደላት ንሰግር ካብ ሱዳን ናብ ግብፂ ስደተኛታት ኮይኖም ክኣትዉ ክነብሩ ጥራሕ ስለ ዝኣተዉ ክሳብ ሎሚ ተኣሲሮም ኣብ ከባቢ 2 ዓመት፣ ልዕሊ 2 ዓመት፣ ሕጂ እውን ኣብ ዝሓለፈ 6 7 ወርሒ ዝኣሲሮም ዘለዉ ኤርትራውያን ብዙሓት እዮም። ስለዚ ጠመተና ክልተ እዩ። መጀመርታ ስደተኛታት ኤርትራውያን ስደተኛታት ከም ምዃኖም ብፍላይ ከዓ ናይ ሕቶ ዕቑባ እንዳሓተቱ ከለዉ ማሕበር ተራድኦ ኣቓልቦ ክገብረሎም፣ ሓተቲ ዕቑባ ምዃኖም ኣውያት ክገብረሎም፣ ክውክሎም፣ ብዓብኡ ከዓ መንግስቲ ግብፂ ኣብ ልዕሊ ስደተኛታት ዘለዎ ኣረኣእያ ክቕይር ዝብል እዩ። ስለዚ እቶም ኣብኡ ዘለዉ ክገብርዎ ዘይክእሉ ነገራት ብዙሓት ዓይነት ብድሆታት ስለ ዘለዉ ንዕኡ ንምግባር ኣብ ልዕሊ መንግስቲ ግብፂ ብዝከኣለና ዓይነት ዲፕሎማሲያዊ ርክባት ጌርካ ድዩ፣ ብማሕበር ተራድኦ ዓለማት ጌርካ ድዩ፣ ብዝተፈላለየ መልክዕ ንእኩብ ድሙር እዩ። ካብዚ ተበጊስና ኢና ቅድሚ 4 ወርሒ ኣቢሉ ሓፈሻዊ ኣውያት መፂኡ ነይሩ ኣብ ግብፂ። ማሕበር ተራድኦ ዓለማት ወረቃቅትና ግዜኡ ኣኺሉ ክሕደሰሉ ዝነበሮ ስለ ዝወደቐ ኣብ ሽግር ኣቲና ዝብል ኣውያት ምስ መፀ ሓደ ኣውያት ንዓኣቶም ወኪልና ዝፀሓፍናዮ ነይሩ። እዚ ኸ እንታይ ነይሩ? ኤርትራውያን ስደተኛታት ምዝጉባት ክንሶም ወረቐቶም ስለ ዝወደቐ ግን ኣብ ብዙሕ ኣደዳ ይወድቁ ኣለዉ፣ ኣብ ማእሰርቲ ይኣትዉ ኣለዉ፣ ሓገዛት ይረኽቡ የለውን፣ ብዝኾነ ይኹን ዓመፃት ይበዝሕ ኣሎ። ስለምንታይ እዩ ተባሂሉ ምስ ተሓተተ ዕላዊ መልእኽቲ መልሲ ስለ ዝመፃና ንህዝብና ኣብ ሜድያ መሊስናሉ ነይርና። እንታይ ዝብል ነይሩ? ብናቶም መልእኽቲ ዝመፀ ካብ ወርሒ 6 ክሳብ ወርሒ ገለ ኣቢሉ ዳርጋ ን6 ወርሒ ግዜ ዝነበረ ነቲ ወረቃቅቶም ሽዑ ዝወድቕ ዝነበረ ስለ ዘይተሓደሰ ክሳብ ሰብዓታት ኣሽሓት ኤርትራውያንን ዘይኤርትራውያንን ወረቀቶም ስለ ዝወደቐ ኣብ ሽግር ኣደዳ ከም ዘለዉ ኣሚኖምሉ። ብዝከኣሎም መጠን ነቲ ምክንያታት ዝሃቡ እዚ ናይ ኮሮና ዝበሃል ምስ መፀን ካልእ ዓይነት ንሱታት ብድሆታትን ስለ ዝፈጠረልና ኢና እምበር ሕጂ ናብ ስራሕ ክንምለስ ኢና ክብሉና እንከሎ ንህዝብና እውን ሓቢርና ኢና። ስለዚ እንታይ እዩ ንእኩብ ድሙር ትገብሮ ነገራት ኣሎ። ኣብ ናይ ሕማም ክመፅእ ከሎ ግን እቶም ማሕበራት ኤርትራውያን ማሕበራት ኣብኡ ዘለዉ ብዓቕሞም ክሕግዝዎም ፈቲኖም ወይ ከዓ ናብ ማሕበራት ክረኽብዎም ፈቲኖም ግን ኣቓልቦ ዘይረኸቡ ሰባት ይመፁኻ እዮም። እዚ ከዓ ብቐሊሉ ዝግበር ኣይኮነን። ንኣብነት ናይ ድኻም ልቢ ዝገበረት ወይ ከዓ ናይ ምትንፋስ ሕፅረት እናጋጠማ ናብ ኣፍ ሞት ከይዳ ኣላ ተባሂላ ህፃን ካብ ሱዳን ኣብ ግብፂ ይሓይሽ ኢላ መፅያስ ኣምፂኦማ ስድራኣ ክትሕከም ኣይከኣለትን፣ ኣቓልቦ ኣይረኸበትን። ማሕበር ተራድኦ ዝኾነ ነገር ክገብሩላ ስለ ዘይከኣሉ ብዝመፅእ ኣውያት መሰረት ንዝምልከቶ ኣካል መሰወና ተቐቢሎም ተሐኪሞም ክሳብ 125,000 ናይቲ ዓዲ ይመስለኒ ከም ዝርዳእኒ ልዕሊ 8,000 ዶላር ከፊሎም ነዛ ቆልዓ እዚኣ ሂወታ ናብ ንቡር መሊሶም ኣለዉ። ሕጂ እንታይ ኢና ንብል ዘለና? መጀመርታ ሰብ ከም ዘለዎም ነቲ ኤርትራዊ ክፈልጥ ክኽእል ኣለዎ ብእኩብ ድሙር። ካልኣይ ከምዚ ዓይነት ሕማማት ኣጋጢሙ ንህፃን ቆልዓ ከነድሕነሉ ዘይንኽእል ኩነታት እሞ ከዓ ተኽእሎ እንድሕር ኣሎ ኮይኑ ከነአዊ ንኽእል ናይ ዲፕሎማስያዊ ርክባት እንድሕር ደኣ ኣሎ ኮይኑ ምስለ ኣሕዋትና ጠጠው ስለ ዘይንብል፣ ስለምንታይ ዘይንብል፣ ስለምንታይ ካባና ሪኦም ነቲ ንገብሮ ዘለና እውን ካልኦት ኤርትራውያን ዓቕሚ ዘለዎም እውን ከምዚ ዓይነት ኣበርክቶ እንተ ደኣ ጌርና ንብዙሓት ካልኦት ኤርትራውያን ብዝተፈላለየ መልክዕ ኣውያት ገይሮም ሓገዝ ዘይረኸቡ ሰባት እውን ከም ዘለዉ ስለ ዝፈልጥ ብዝተፈላለየ መልክዕ ንብዙሓት ኤርትራውያን ሓገዝ ክንገብር ከለና ብዓብዩ ተስፋ ከም ዘለዎም፣ በቲ ካልእ ወገን ኣብ ግዜ ሽግሮም ጠጠው ከም ዝበልናሎም ፈሊጦም ንሳቶም እውን ፅባሕ ነገራት ምስ ተቐየረ ኣካል ናይቲ ኣብ ለውጢ ምስታፍ ንገብሮ ዘለና ንህይወቶም ንምድሓን ኣቓልቦ ንምርካብ ንሳቶም እውን ተሳተፍቲ ክኾንሉ ዝኽእሉ መንገዲ ብዝኾነ ይኹን ዘጠራጥር የብለይ። ስለዚ ኣብነታዊ መሪሕ ምፅዋት ማለት ንዓኣቶም እውን ፅባሕ ኣካል ናትካ ንምዃን እዩ እሞ ኣብ ግዜ ሽግሮም ጠጠው ንብለሎም ኣለና። ብዓቕምና እዩ፣ ንኩሉ ነገር ክንበፅሖ ኣይንኽእልን፣ ግን እቲ ኣገደስቲ ዝበሃል ኣውያት ዝመፅእ ብፍሉይ ነገራት ፈቲኖሞ ክገብርዎ ዘይከኣሉ እንድሕር መፂና ከዓኒ ንሕና እውን ዝከኣለና ንገብር ማለት እዩ። ናብቲ ናይ ትምህርቲ ቅድሚ ምእታውና ሓንቲ ሕቶ ኣላትኒ። እቲ ትገብርዎ ዘለኹም ሓገዛት ናብ ኩሉ ይበፅሕ ድዩ? ከም ዝበፅሕ ኣለኩም ድዩ መረጋገፂ? እቲ ብኡ ዘሎ ሓገዝ ዝቕበል ከ ብዘይ ተጉላባነት ወይ ብዘይ ብልሽውና ይበፅሖ ድዩ? ከምዚ ሓደ በፂሑኒ ኣይበፅሐንን ዝብል ምፍልላይ ወይ ካልእ ስምዒታት ከም ዘይፈጥር ትገብርዎ ናይ ምቁፅፃር መካኒዝም ወይ ናብቲ ሰብ ንክበፅሕ ትገብርዎ ምክትታል ኣለኩም ድዩ? ፅቡቅ። እንታይ እቲ ንሕና ከም መበገሲ ንገብሮ፣ ንኣብነት ንሳቶም ባዕላቶም ተበጊሶም እቲ ቀዳማይ ነቲ ንዓኣቶም ኩሉ ግዜ እንታይ እዩ፣ ሲስተም ከተእትወሎም ዘይኮነስ ብሓቂ ተረዲእዎም ኤርትራዊ ሓላፍነት ወሲዶም ንህዝብና ከነገልግል ኢና ጠጠው ክብሉ እንከለዉ እቲ ኣብነታዊ መሪሕ ካብኣቶም ምብገስ፣ ነቲ ዝጎደሎም ክትምልኣሎም ክትመፅእ እንከለኻ እሞ እንታይ ዓይነት ሪኳየርመንት ኢኹም ደኣ ትክተሉ ትብሎም ከለኻ ኣብዚ ከተማ እዚ ምስ መፁ ሰባት እንድሕር ዘይተመዝጊቦም ኣብ ናይ ማሕበራት ተራድኦ ዓለማት ሕጋውያን እንድሕር ደኣ ዘይኮይኖም ንዝኾነ ይኹን ዕድላት ይንፈጎም ኣሎ ማለት እዩ። ሓደ። ካልኣይ በቲ ዝወሃቦም ዓቕሚ ነቶም ቆልዑት ከእትዎም ስለ ዘይከኣሉ ናይ ትምህርቲ ዕድል ዝሰኣኑ ቆልዑት ንነዊሕ ግዜ ናብቲ ቤት ፅሕፈት መፂኦም ከእው ይፀንሑ፣ ኣብ መዝገቦም እንዳስፈሩ ዝህብዎም ዝነበሩ ዕድላት ወይ ከዓ ተመዝጊቦም ስለ ዝፀንሑ እዚ ንባዕሉ ኣገዳሲ ነይሩ። ሓንቲ ነገር ግን ዘጋጠመትኒ ነይራ። ኣብ ዝሓለፈ ክልተ ወርሒ ኣቦ ሸውዓተ ቆልዑት ኤርትራዊ መፂኡ ብዝተፈላለየ ክፋላት መፂኡ ኣውያት ገይሩ ግደፎ እቲ ናይ ትምህርቲ ዕድልሲ ንደቀይ እውን ክዕንግሎም ኣይከኣልኩን ዝበለ ሰብ ክመፅእ እንከሎ ሓደ ነቶም ኣርባዕተ ደቁ ኣብ ፅሑፍ እውን፣ ምናልባት ኣብ ፌስቡክ ንባዕሉ ባዕሉ ዝፀሓፎ ከም ሓደ ምስክር ኣሎ። እዚ ቤት ትምህርቲ ምስ ከፈትና ኣነ ንባዕለይ ኣብ ሽግር ስለ ዝኣተኹ ደቀይ ከምህር ስለ ዘይከኣልኩ ብጣዕሚ እየ ዘመስግነኩም ነዚ ምኽፋትኩም። ድሮ ንህለዉ ካብቶም ደቀይ እቶም ኣርባዕተ ነዚ ዕድል ዝረኺቦም ኢሉ ኣብ ፌስቡክ ባዕሉ ከም ሓደ ናይ ዕግበት ዓይነት መልእኽቲ ፅሒፉ ምህላው እዩ ዝሪኦ። ስለዚ እቲ ማሕበራት ኣብኡ ኣሎ የገልግሉ ኣለዉ። እዚ ቤት ትምህርቲ እዚ ን300 ኤርትራውያን እዩ። ን300 ኤርትራውያን ኣገልጊልካ ብዙሓት ሰባት ከምኡታት ፀገም ከም ዝህልዎም ይርዳኣና እዩ። ብናተይ ኣብ ደገ ምህላወይ ከም ተጣበቕቲ ሰብኣዊ መሰላትን ከም ማሕበር ተራድኦ ንኤርትራውያን ተባሂልካ ትብገሶ ኣቐዲምካ ትጅምሮን ኣድሒርካ ትርእዮ መደባትን ኣለና እዩ። ነቲ ንሕና ንገብሮ ዓቢ መልእኽቲ ዝሰደሉ ናብ ካልኦት ማሕበራት ተራድኦ ዓለማት እቶም ሚልዮንስ ኦፍ ዳለርስ ባጀት ተሰሊዕዎም ካብ ናይ ዩናይትድ ኔሽንስ ንስደተኛ ከኣልዩ ኢሎም ጠጠው ኢሎም ዘለዉ ነዚ ተበጊሱ ዘሎ ብኸመይ መላእቲ ኮይኖም ናብ ዝለዓለ ደረጃ ከነብፅሖ ንኽእል ምትእትታው ናህና ምስ ገበርና ሓይልና ምስ ኣርኣና ንገብር ከም ምህላውና ምስ ኣፍለጥና ብብዙሓት ነገራት ካብኣቶም ክንደሊ ኢና። ብብዙሓት ነገራት ካብቲ ሃገር ናይቲ መንግስቲ እውን ክንደልዮ ኢና። ብዓብዪ እንታይ ኣሎ መሲልኩም ክንጅምር ከለና ብድሆታት ከም ዘጋጥመና ናይ ገንዘብ ጥራሕ ኣይኮነን። እቲ ካሪክለም ምስቲ ናይ ሃገር ክኸይድ፣ እቲ ካሪክለም ናይ ደቅና ቋንቋ ትግርኛን ቋንቋ ዓረብን ናይ ክመሃሩሉ ዝኽእሉ ባይታ ብኤርትራውያን ክኽፈተሎም ክኽእል፣ ብዓብዪ ከዓ እቲ ኣካዳሚ ዝመሃርዎ ዘለዉ ኳሊፋይድ ክኸውን፣ በቲ ሃገር ተቐባልነት ክረክብ እንተኽኢልና ከዓ ኤርትራዊ ናይ ትምህርቲ ዕድል እንተረኺቡ ኣነ ብታሪክ ስለ ዘይጠራጠር ናይ ብሓቂ ርግፀኛ እየ እዞም ሰባት እዚኣቶም ወይ ከዓ እዛ ቤት ትምህርቲ እዚኣ በቲ ስታንዳርድ ናታ በርቲዖም እቶም ቆልዑት ዝለዓለ ስኮር ከምፁ ከም ዝኽእሉ ተጠራጢረ ይፈልጥን እየ። ግን መበገሲ ሓይሊ ዝበሃል ኤርትራዊ ተበግሶ ንሳቶም እኳ ኣብ ግብፂ ኮይኖም ጀመርዎ። ትሽዓተ መማህራን ክፍሊት ኣይኮነን ዘገድሰና፣ እዚ በጊስኩሞ ዘለኹም ጠጠው ክንብል ኢና፣ ምናልባት ህይወትና ስለ ዘለና ግን ነቲ ትሕግዙና እንድሕር ኣሎ ከዓ ክብሉ ከለዉ ኤርትራውያን ትሽዓተ መማህራን ናብኡ ክንመፅእ ብሕቶ መታን ክንምራሕ ማለት እየ። እቲ ናይ ካሪክለም ዝበልካዮ ምስ ናይ ምንታይ ሃገር ካሪክለም ኢኹም ከም ዝጠዓዓም ጌርኩሞ? ምስ ናይ ኤርትራ ድዩ? ምስ ናይ ግብፂ ድዩ? እቲ መፅሓፍቲ ኸ ብኸመይ ኢኹም ኣኪብኩሞ? እቲ መምሃሪ ዝኾኑ መፅሓፍቲ ክሳብ ክንደይ ክፍሊ እዮም ክምሃሩ? ተማሂሮም ኣብኡ ኸ ናብ ካልእ ክሰጋገሩ ይኽእሉ ድዮም? እንድሕር ደኣ ናብ ካልእ ሃገር ዘይወፅኦም በብውልቆም ኮነ ብእኩብ ኮነ ሲ እንዳተማሃሩ ፀኒሖም ናይ ቀፃሊ ዕድላቶም ከ ኣብቲ ሃገር ናይ ምምሃር ኮነ ንርሑቕ ናይ ምምሃር ኮነ ኣለዎ ድዩ ዕድላት? ኣለዎም ድዩ ዕድላት? ከመይ እዩ እቲ ናትኩም ኣናብባ? ከመይ እቲ ናትኩም መረዳእታን እምነትን? Thank you። እቲ መበገሲ ንገብሮ ዘለና ኩሉ ግዜ ትምህርቲ ትኸፍት ኣለኻ ክትበሃል እንከለኻ፣ ዋ ከመይ ዝበልኩም ኢኹም፣ እቲ ናትኩም ስታንዳርድ ወይ ከዓ እቲ ናትኩም ሪኳየርመንት ተማልእዎ ነገራት ረቋሒታት ኣለዉ ይበሃል እዩ። እቲ ጥርሑ ዝኾነ ገዛ ምስ ተኣተወ ነቶም ድልዋት ዝኾኑ ዓቕሚ ዘለዎም መማህራት ኤርትራውያን ንቕድሚት መፂኦም ንሕና እዝን እዝን ብቕዓት ኣለና ኢሎም ብወረቐቶም መልክዕ ኳሊፋይድ ኮይኖም ክኣትዉ ከለዉ፣ ክልተ። ሳልሳይ እንታይ እዩ? እዚ ቤት ትምህርቲ እዚ ካብ ቀዳማይ ክሳብ ሻድሻይ ኤለመንታሪ ስኩል ጥራሕ እዩ ዘሎ። ክቕፅለሉ ዘይክእል እንተዝኸውን ነቲ ቤት ትምህርቲ ንባዕሉ እውን ክንከፍቶ ኣይምኽኣልና ነርና። ስለዚ እቲ ቀዳማይ ረቋሒታት ከማልእ ዘሎ በቲ ሃገር እዩ። እታ ካልኣይቲ ጎኒ ንጎኒ ትኸይድ ግን ኤርትራውያን ስለ ዝኾንና ቋንቋ ኣዴና ክመሃሩ ድሌትናን ሕልምናን ስለ ዝኾነ ቋንቋ ትግርኛ ይመሃሩ ኣብቲ ሃገር ከም ዘለውን ንሕና እውን ተጠቀምቲ ቋንቋ ዓረብ ኣብ ዓድና እውን ከም ምዃንና ከም ካልኣይ ቋንቋ ስለ ንጥቀመሉ ከዓኒ እታ ትግርኛ ይመሃሩ፣ ዓረብ ይመሃሩ። ግብፂ ከዓ ዓዲ ዓረብ ስለ ዝኾነ ከዓ ብካልኣይ ዝለዓለን ዝዓበየን ነገር ኮይኑሎም ኣሎ። ልክዕ እቲ ኣካዳሚያዊ ትምህርቲ እቲ ካልኦት ኩሎም ሳብጀክት በዓል እንግሊሽ ይኹን ቁፅሪ ይኹን ካልኦት ኩሎም ግን በቲ ናይቲ ዓዲ ናይቲ ሃገር ሪኳየርመንት መሰረት ከዓ ነቲ ትምህርቲ ዕድላት ይህብ ማለት እዩ። በዚ ስለ ዝገበረ እቲ ረቋሒታት ስለ ዘማልአ ናብ ካልእ ቤት ትምህርቲ ክሓልፉ ይኽእሉ ዶ? እወ ይኽእሉ። ካብዚ ቤት ትምህርቲ እዚ ተማሂሮም ናይ ምጥያስ ናብ ሳልሳይ ሃገር ዕድላት ድሕር ረኺቦም ኳሊፋይድ ይኸውን ዶ? የስ ደፍኒትሊ። እቲ ሕልምናን ድሌትናን ንሱ እዩ። ብዝኾነ ይኹን ድሕር ደኣ ንዕኡ ረቋሒታት ዘየማልእ ኮይኑ ነቲ ትምህርቲ ናይ ከምኡ ዓይነት ናይ ምብኻን ደኣ እምበር ዝያዳ ረብሓ ክህቦም ከም ዘይክእል ፈሊጥና ነዚ ነገር እዚ ተማኡ ዘሎ ብፍላይ እቶም ኤርትራውያን ናህና ኢሎም ሒዞሞ ብቕዓት ዘለዎም መማህራን ንቕድሚት መፂኦም በቶም ማሕበራት ተራድኦ እውን ከም ዝከታተልዎም ይግበር እዩ። መፃሕፍቲ ፅቡቕ እዩ። ድሮ ነዚ ነገር እዚ ክፈልጡልና ስለ ዘለዎም ተማኡ ዘለዉ ከዓ ተጓይዮም ነተን ማሕበራት ኣብኡ ዘለዋ ምናልባት ንሕና ማሕበር ቤት ትምህርቲ ይኽፈት ከም ዘሎ ሓቢርና ኢና። ንሳቶም ከዓ ብፍላይ ተጓይዮም ነተን ዓበይቲ ማሕበር ተራድኦ ኣብኡ ዘለዋ ትካላት ኣብ ታሕቲ ዘንቀሳቕሳ ነጊሮሞም እዚ ናይ ፅምብል ክኽፈት ከሎ ንባዕሉ መፂኦም ኣብኡ ውዒሎም ኣብቲ ፅምብል ተኻፊሎም እዮም። ስለዚ እቲ መፃሕፍቲ ካብኡ ክመፃና ንሳቶም ክሕግዙና ብዝኾነ ይኹን ነቲ ናይቲ ሃገር ረቋሒታት ከማልእ ዝኽእል ወይ ከዓ ንሓቶ ነገራት ኩሉ ንሳቶም ኣብኡ ስለ ዘለዉ ጠጠው ብሉ። ንሕና ዝጎደሎም ኢና ንምልእ። ኣጆኹም ከዓ ንብሎም ነተባብዖም። ኣብዚ ዘሎ እቲ ተበግሶ ክሳብ ሕጂ። ያ ካብቲ ሚኒስትሪ ትምህርቲ ናይ ግብፂ ኮነ ካብቶም ዝምልከቶም ኣካላት ናይ ግብፂ ኸ ነቲ ትምህርቲ ዝኸውን ናይ ማተርያል ክኸውን ይኽእል፣ ናይ ዓቕሚ ሰብ ክኸውን ይኽእል፣ ናይ ቦታ ክኸውን ይኽእል ዝረኸብኩሞ ሓገዝ ኣሎ ድዩ? ዋላስ እስኹም ኢኹም ካብዝን ካብትን ኢልኩም ኣኻኺብኩም ነቲ ንጥፈታት ትጅምርዎ ዘለኹም? ከመይ እዩ ዝኸ? ክሳብ ሕጂ በቲ ናይ ሃገር ዝረኸብዎ ሓገዝ ኣሎ ኣይብልን እየ። ምናልባት ግን ናይ ተስፋ ኣጆኹም ዝብል ዋላ እውን ንዕኡ ንዕድላት ንሕና በጊስናዮስ ግበርዎ ንምባል እውን ንባዕሉ ኣገዳሲ ስለ ዝኾነ ክሳብ እዚ ሕጂ ነቲ ገዛ ንምክራይ ናይ መበገሲ ንምእታው ጠረጴዛ ይኹን ካልእ ካልእ ንብረታት ይኹን እዚ ናይ ሰሌዳ ይኹን ካልእ ማልእ ንምግባር ግን ብማሕበር ስርባና ሙሉእ ብሙሉእ ተበግሶ ገይራ ነተን መጀመርታ ንዓኣተን ከበግሶም ዝኽእል ዓቕሚ ንሳ ግን ብማሕበር ስርባና ተገይሩ ተበግሶ ከም ዝተገብረ እዩ። ምናልባት ካብ ካልእ ዝተረኽበ ሓገዛት እንድሕር ኣሎ ክሳብ ሕጂ ዝፈልጦ ነገር የለን። ንሕና ግን ክግበር ኣለዎ፣ ንስኻትኩም ከማን ኣበጊስኩሞ ብዝብል ግን ማሕበር ስርባና ከም መበገሲ ነተን ቀዳሞት ኩንትራት ናይቲ ገዛ ናይ ቀዳማይ ዲፖዚት ዝበሃል ንክፍሊት ናይ እንታይ ዝበሃል ከምዚ ትሕጃ ዝበሃል ነተን ቀዳሞት ነቲ ንብረት ንቤት ትምህርቲ ከበግሶ ዝኽእልን ከርእየሉ ዝኽእልን ንቆልዑት ከቐምጠሎም ዝኽእል ክሳብ ጠረጴዛን ሰድያን ካልእ ማልእን ዝግበር ግን ኣብቲ መጀመርታ ሙሉእ ሙሉእ ምትእትታው ማሕበር ስርባና ከም ዝገበረ እየ ዝፈልጥ። ሕጂ ኣብቲ መጀመርታ ዝከኣሎ ሓገዝ ገይሩ ማለት ኣብ ቀፃሊ ክገድፎ እዩ ማለት ድዩ ዋላስ ክቕፅሎ እዩ ማለት ከ ኢኻ? የቐንየለይ። እንታይ እዩ ኩሉ ግዜ ማሕበር ስርባና ኣብ ግብፂ ጥራሕ ኣይኮነን፣ ከምስታት ኣብ ዝተፈላለየ ሃገራት ምትእትታው እንዳገበረ ፅልዋ ኤርትራዊ ተበግሶ እንዳወሰድካ ክብሪ ክረክብ፣ ሰብ ከም ዘለዎ ክፈልጥ፣ ኣገልግሎት ክሓትት ከሎ ብዝተፈላለየ መልክዕ ንርእሱ ትሒትካ ዘይኮነስ ርእሱ ቅኒዑ ሓላፍነት ናይተን ማሕበር ተራድኦ ከም ዘሎ ኣብ መንጎ ናይ ምትእትታው ዝብል ናይ ምእታው ስለ ዝተበገሰ፣ እዚ ናይ ግብፂ ሓደ ካብቲ ተበጊስናሉ ዘለና መጀመርታ ብእግሮም ጠጠው ክብሉ ከም ዝኽእሉ ኤርትራውያን ከነርኢ፣ ካብዚ ቀፂሉ ግን ህዝቢ ክሳተፈሉ ዝኽእል ባይታ ምኽፋት እዩ። ነቲ መጀመርታ ክትጅምሮ ከለኻ ክግበር ከም ዝኽእል ንህዝቢ መልእኽቲ ምሕላፍ እዩ። ኣሕዋትና ካብኡ ከም ዘለዉ ሰብ ምርኣይ እዩ ክብል ፀኒሐ እሞ ክንገድፎ ዘይኮነ ግን ህዝቢ ነቲ ተበጊስናሉ ዘለና ብድሩት ዓቕሚ፣ ዓቕሚ እንተዝህልወና ኩሉ ነገር ምገበርናሉ። ኩሉ ግዜ እቲ ክግበር ከም ዘለዎ ፈሊጥናስ ክንገብሮ ክንብል እንከለና ህዝብና ክሳተፈሉ ዝኽእል ባይታ ከዓ ምኽፋት እዩ። ካብዚ ተበጊስና ኢና ኣብ ፌስቡክ ጎፋንድሚ ከፊትና ዳርጋ ሓደ ሰሙን ገይሩ ኣሎ። ክሳብ ሕጂ ዝረኣኹዎ 480 ዶላር ጥራሕ እዩ ተኣኪቡ ዘሎ። ግን እንታይ እዩ ምናልባት ንሕና ግን ድሮ ክሳብ ሕጂ ከባቢ 3000 ዶላር ሰዲድናስ ነቲ ቀዳማይ ከበግሶም ዝኽእል ዝበልኩኻ እቲና ኢና። እንታይ ግን ዝግበር ዘሎ ተገይሩ ኣሎ። ህዝቢ ክሳተፎ ዝኽእል መንፈስ ክኣትዎ ናይ ብሓቂ ብንኡሳን ዓቕሚ ናይ ህዝቢ ተኣኪቡ ብዙሕ ዓበይቲ ነገራት ከም ዝግበር ነቲ ኩሉ ክጠቕሶ ዝነበርኩ ኣቐዲመ ዝጠቐስኮ ነገራት ኩሉ ፅልዋ ኣብ ልዕሊ ማሕበራት ተራድኦ ዓለም ህዝብና ከም ዘለናዮ ምፍላጥ፣ ባዕልና ተበግሶ ጌርና ክንገብር ከም ንኽእል፣ እዚ ሎሚ ንጅምሮ ዘለና ሰረታት ዝተክል ዘሎ ኣብ ስደት ከም ምህላው ኤርትራዊ ሓገዝ ረኺቡ ብዓቢ ኮሚኒቲ ደንፊዑ ናይ ባዕሉ ርእሰ ተኣማንነት ገይሩ ደቁ ኣብ ስደት ዝማህመነ ርእሲ ከይህሉ ሰረት ንምትካል እሞ ካብዚ ተበጊስና እውን ኣብ ውሽጢ ዓድና ዘይግበረሉ ኣብነት ከም ዘየሎ ሕልምታትና ነዊሕ ክኸውን ስለ ዝኽእል ነዚ ከነበግሶ ከለና ክንገድፎ ዘይኮነ ህዝብና ከመይ ገይሩ ይሳተፎ ግን እቲ ቀዳማይ ሕልምናን ድሌትናን ፃውዒትና። ፅቡቅ። እቲ ሱርባና ዝበሃል ንኤርትራውያን ዝሕግዝ ዘሎ ትካል ምንጪ ኣታዊታቱ ካበይ እዩ? ካብ ሃገራት ትረኽቦ ኣሎ ድዩ? ካብ መንግስታት ትረኽቦ ኣሎ ድዩ? ካብ ኤርትራውያን ከ ሰብ ፀጋ ክኾኑ ይኽእሉ፣ ውልቀ ሰባት ክኾኑ ይኽእሉ፣ ትረኽብዎ ኣሎ ድዩ ፀጋ? እቲ ኣታዊታት ካብ ምንታይ እዩ እቲ ምንጪ ኣታዊታትኩም ንስኹም? የቐንየለይ። ሰብ ምናልባት ማሕበር ስለ ዘበለ እዛ ማሕበር ስርባና ካብ ትምስረት ሲ ኣብ ሊብያ እንዳ ጀሚራ ኣብ ወርሒ 6 2019 ከም ሕጋዊ ተመስሪቱ። ኣገልግሎት ወለንታዊ ተበግሶ ኩሉ ግዜ ኣሎ እዩ። ምክንያቱ ኤርትራዊ ሕልና ኣሎ፣ ተበግሶ ናይ ባዕልኻ ትወስዶ ኣሎ። ብማሕበር ምቋም ግን 2 ዓመትን ገለን ኣዋርሕ ኢና ጌርና ዘለና ማለት እዩ። እንታይ ማለት እዩ እዚ? መጀመርታ ንሕና ኣብ ኣሜሪካ ክንምዝገብ እንከለና ኣገልግሎትና ግን ኣብ ኣሜሪካ ዘይኮነ እቲ ዝበዝሐ 90 ካብ ሚእቲ ኣብ ደገ እዩ ዘሎ። ንሕና ከዓኒ ከም ሙሉእ ስራሕ ንዕኡ ሒዝና ባዕልና ከም ሙሉእ ስራሕና ጌርና ናብኡ ንዋፈር ስለ ዘየለና ካብ ካልኦት ግራንት ሓቲትና ወይ ከዓ ገንዘብ ሓቲትና ክንወስዶ ንበቕዓሉ ደረጃ ኣይበፃሕናን። ክሳብ ደረጃ እዚ ካብ መንግስቲ ሳንቲም ቀይሕ ኣይወሰድና። ካብ ትካላት ዓበይቲ ክሳብ ሕጂ ዝወሰድናዮ ነገር የለን። ኤርትራዊ ምትሕግጋዝ ዝኾነት ነገር ትኣቱ ሳንቲም ትኹን ዓባይ ትኹን ትንኣስ ናብ ሊብያ ንሰዳ፣ ናብ ሊብያ ንሰዳ፣ ናብ ናይ ግብፂ ንሰዳ፣ ናብ ናይ ግብፂ ንሰዳ። እዚ ናይ ኢትዮጵያ ተኸፊቱ ዘሎ ናብ ዓብዪ እዩ። ን9 ወርሒ ኣገልግሎት ዝሃብናሉ ልክዕ ብኸምኡ እዩ ዝኸይድ። ስለዚ ኣብ ዝተፈላለየ መንገዲ ንገብሮ፣ ጎፋንድሚ ንኸፍት፣ ደብዳቤታት ንፅሕፈሎም፣ ዝኾነ ሓገዝ ዝመፅእ ሳንቲም ቀይሕ ኣየድልየናን እዩ። ስራሕና ካልእ ስለ ዝኾነ፣ መናብሮና ካልእ ስለ ዝኾነ ኩሉ ግዜ እቲ ዝመፅእ ሳንቲምን ዓባይን ንእሽቶን ናብ ህዝብና ከመይ ጌርና ንሰዶ እዩ ዘሎ ሕልምናን ድሌታትናን። ክንሓትት ንኽእል ዶ ድሕሪ ሕጂ? ይከኣል ይኸውን እዩ። ኣገልግሎትና ግን ሎካሊ ኤንድ ኢንተርናሽናል፣ መጀመርታ ኣብ ዘለናዮ ከባቢ ኣገልግሎት ንህዝቢ ክንህብ፣ ብኸምኡ መንገዲ እቲ ናይ ንህዝብና ከነገልግለሉ ንኽእል፣ ኣብ ከባቢና ዘሎ ንኻልኦት ዜጋታት እውን ኣገልግሎት ንህበሉ ደረጃታት ንበፅሓሉ ኩነታት ምስ በፃሕና፣ ተሳትፎ ናይ ህዝቢ ምስ መፀ፣ ነዚ ኩሉ ነገር ምስ ተወሃሃደ፣ ነቲ ናይ ኣገልግሎት ኣብ ሃገር ንገብሮ ዘለና ከም ሙሉእ ናይ ግዜና እንድሕር ደኣ ከም ሰራሕተኛታት ኢልና ኢና ኣቲናዮ፣ ንዑ ክንገብር ንኽእል ኢና። ስለዚ ክሳብ እዛ ሕጂ ደቂቕ እዚኣ ነዚ ስራሕ እዚ ንሕና ከም ፉል ታይም እውን ኣይሓዝናዮ። ከም ሙሉእ ስራሕና ሒዝናስ ደሞዝተኛታት ኮይና እውን ክሳብ ሕጂ ኣተናን ኣለና። ስለዚ እቲ ብሓቂ ዘሎ ንህዝብና ኣብነታዊ መሪሕ ተቐሚጥና ተዳሊና ብገብራዊ ነገራት ክግበር ከም ዝከኣል ንምርኣይ ደኣ እምበር ገንዘብ ስለ ዘለና ነዚ ነገር እዚ ኢንተርቴይን ንገብሮ ወይ ከዓ ክንየተሉ ኢልና ዝኣተናዮ ነገር ኣይኮነን። ህላኺ እዩ፣ ኣድካሚ እዩ። ካብ ደቅኻ ፍቕሪ ገዲፍካ ንህዝብኻ ትድርብየሉ ግዜን ሰዓትን ኩሉ ዓይነት እዩ። እቲ ህዝብና ክሳብ ሕጂ ብዙሕ ነገር ዝተረድኦ ይመስለኒ፣ ግን ተስፋ ገብር ድሕሪ ክንደይ ግዜ ኣብዚ ኩነታት እዚ፣ እዚ ዝግበር ዘሎ ንኩሉ ነገር ምስ ተረድኦ ሰብ ክሳተፈሉ ዝኽእል መንገዲ እንተ ደኣ መፅዩ ብዙሕ ነገር ክግበር ከም ዝከኣል እዩ። ስለዚ ክሳብ እዛ ግዜ እዚኣ ዝወሰድናዮ ግራንት ወይ ከዓ ናይ ካልኦት ገንዘብ ከምዘን ናይ ዓበይቲ ማሕበራት ወሲድና ናብ ስለ ዘለና ናብ ካልኦት ናብዚ ንብሎ ነገር የለን። ኣብኡ ተበፅሐና ኣሎ። ብከምኡ እውን ንሕና ይሓተትናን ኣለና ክሳብ ሕጂ። ፅቡቅ። ካብ ዝተፈላለዩ ኤርትራውያን፣ ካብ ምሁራት ክኸውን ይኽእል፣ ካብ ተራ ኤርትራውያን ስደተኛታት እውን ክኸውን ይኽእል፣ ዝተፈላለዩ ዓቕሚ ዘለዎም ሓገዝ ትሓቱ ዲኹም? ትረኽብዎ ሓገዝ ኣሎ ድዩ? ብፍላይ ምስ ናይ ትምህርቲ ተኣሳሲሩ ዝኸይድ መፅሓፍቲ ክኸውን ይኽእል፣ ካልእ መፅናዕታዊ ፅሑፋት ክኸውን ይኽእል፣ ካልእ ደገፋት ክኸውን ይኽእል፣ ትሓትዎ ኣሎ ዶ? ትረኽብዎ ኸ ሓገዝ ኣሎ ዶ? Thank you። እንታይ እዩ እቲ ኣቐዲመ ከም ዝበልኩኻ፣ ንኣብነት ኣብ ሊብያ ክንጅምር እንከለና ሃንደበታዊ ምትእትታዊ ነይሩ። ምናልባት ብዙሕ ግዜ ስለ ዝተዛረብኮ ኣተኣታትዋና ሃንደበት ኤርትራዊ ኣውያት ነይሩ። ኣብ ኣፍ ሞት ዝነበሩ ስደተኛታት ስለ ዝነበሩ ኣብ ዑና ገዛ ክነእትዎም እንከለና፣ ብድሕሪኡ ግን ነቲ ገዛ ቀስ ኢልና ክነመሓይሾ እንከለና መፀዋዕታ ጌርና ኢና። ልክዕ ብከምዚ መልክዕ ናይ ሲያትል ደቂ ኣንስትዮ ብጥርኑፍ ኣገባብ ንሕና ነዛ ካልኣይቲ ገዛ ክንሕግዘኩም ኢና፣ ንዓመት ሙሉእ ብዘይ ምቁራፅ ንክራይ ገዛ እንዳኸፈላ ዝተረፈ እውን ነተን ደቂ ኣንስትዮ ኣብቲ ገዛ ዝነብራ እንዳበላ ንዓመት ሙሉእ ኮንትራት ዝኸዳሉ ኩነታት ኣብ ትሕቲ ስርባና ኮይነን ኣካል ናቱ ፓርትነርሺፕ ዝበሃል ወይ ከዓ ስፖንሰር ዝወሰዳሉ ነገራት ነይሩ። ብጣዕሚ እዩ ዝምስገን፣ ዓቢ ነገር እዩ። ሕጂ እንታይ እዩ እቲ ዘተባብዕ እምበኣር ከምስታት ጌርካ እውን ክስራሕ ይከኣል እዩ። ኤርትራዊ እውን ብዝጠዓሞ ክገብር ይኽእል እዩ፣ ምሳና ክገብር ይኽእል እዩ፣ በይናዊ ክገብር ይኽእል እዩ፣ ብዝተፈላለየ መልክዕ ክገብር ከም ዝኽእል ኣብነታዊ ተበግሶ ወሲድና ማለት እዩ። ከምኡ ብድሕሪኡ ናይ ኣብ ቻርሎት ዝበሃል ኖርዝ ካሮላይና ዝበሃል ስቴት ናይ ኣሜሪካ፣ እዚኣተን እውን ብጥርኑፍ ኣገባብ ትውሓት ትብዛሕ ባዕለን ንሕና ዋላ 5 ቅርሺ ከነውፅእ ኢና፣ 10 ክነውፅእ ኢና፣ 20 ሰብ እንተኮይና 200 ዶላር ክመፅእ እዩ፣ 30 ሰብ እንተኮይና 300 ዶላር ክመፅእ እንዳበላ ንልዕሊ ካልኣይ ዓመተን ይኸዳ ኣለዋ። እንታይ ዝበሃል ዘሎ ብዝተፈላለየ መልክዕ ብጥርኑፍ ክግበር ዝከኣል ነገራት ኣብ ዝተፈላለየ ኩነታት የጋጥም እዩ። ኣውያት ክንገብር ከለና ክሳብ ካብ ካናዳ ብጥርኑፍ ኮይነን ኣብ ሓደ እዋን ናይ ሊብያ ዝነበረ ኣብ እስር ቤታት ዝነበሩ ኤርትራውያን ንክሕግዛ ገይረንኦ። እቲ ዝመፀ ንሕና ሕጋውያን ስለ ዝኾንና ተቐቢልና ነቲ ዝበልኦ መንገዲ ከዓ ዘሕለፍናሉ ኩነታት ነይሩ እዩ። ካብ ሆላንድ ከምኡ የጋጥም ነይሩ፣ ካብ በዓል ጀርመን ከምኡ የጋጥም ነይሩ። እቲ ፀገም እንታይ እዩ? ናበይ ኢኹም ክንህበልኩም? ንሕና እቲ ኣገልግሎትና ብዙሕ እዩ ዘሎ። ናበየናይ ኣሳይ ንግበር ወይ ከዓ ናበየናይ ወፃኢታት እዩ ክንሽፍነልኩም ትደሊ? እዝን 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 ሓጓፋት ከም ዘለና ከዓ ንህዝብና ንነግር ኢና። ስለዚ ብምሁር ኣካል እንድሕር ንሕና ክንገብር ንኽእል ኢና፣ ብናይ ትካላት እንድሕር ክመፁ ሕጂ ኣብቲ ታተ ንብለሉ ብዓብኡ ግን እቲ ቀዳማይ ዕላማይን ታርጌተይን ዘሎ ንህዝቢ ተበግሶ እንተ ደኣ ወሲድካ ስራሕ ክስራሕ ይከኣል እዩ። ብባዕላዊ ተበግሶ ትወስድ፣ ብዘለካ ዲፕሎማስያዊ ኣውያት ንስለኦም ተእዊ፣ ክገብርዎ ዘይክእሉ ከዓ ማሕበር ተራድኦ ዓለማት ክገብርዎ ዝኽእሉ ግን ዘይገበርዎ ነገራት እንድሕር ኣሎ ከዓኒ፣ ስለዚ ብዙሓት ኣካላት ሒዝካ ንብዙሓት ጨንፈራት እዩ ዝኽየድ። ካብዚ ተበጊሱ እዩ ነቲ ኣበጊስናዮ ዘለና። ስለዚ እቲ ህዝቢ ብዝተፈላለየ መልክዕ ንሕና ብከምዚ ኢና ክንሳተፎ ነዚ እዩ ዝበሃል ብብዙሕ ነገር ኣይትርእዮን ኢኻ። ግን ኣብ ገለ ገለ ህሞታት ንሕና ክንድዚ ክንህብ ኢና፣ ምክንያቱ ክንድዚ ዋፂና ኣለና፣ ኣኼባ ግበረልና፣ ብዛዕባ ትገብርዎ ዘለኹም ኣገልግሎት ክንፈልጥ ንደሊ ኢና ዝብለካ ኣካላት ስለ ዘሎ፣ እቲ ዝሃብዎ ከዓ በቲ ዝኸብርዎ መሰረት ነብፅሐሉ ወይ ከዓ ኣገልግሎት ንገብረሉ መንገዲ ኣሎ እዩ። እዚ ቤት ትምህርቲ ኣበጊስናዮ ኣለና። ናብኣ ክመፀካ እየ። እቲ ቤት ትምህርቲ ጀሚርኩሞ ዘለኹም ካብ ክሊ ዕድመ ክንደይ እዩ ክሳብ ክንደይ ክሊ ዕድመ እዩ ዝኸይድ? ንብዝሖም ዝምልከት ከ? እቶም ተምሃሮ ንመንቀሳቐሲ ዝምልከት ከ? ኣብቲ ኤርትራውያን ዘለዎ ድዩ ተመስሪቱ ዘሎ? ንመንቀሳቐሲ ንዕኦም ዝምልከት ከ እንድሕር ርሒቖም ኣሎ ድዩ? ኣብ ከመይ ኩነታት እዩ ዝርከብ? እቲ ተምሃሮ ዝሳተፍዎ ክሊ ዕድመ ካበይ ናበይ እዩ? እቲ ዓይነት ዝመሃርዎ ቋንቋታት፣ ሳብጀክትታት ስፍሓቱ ከመይ እዩ? እቲ ቤት ትምህርቲ ተደኪኑሉ ዘሎ ኸ ኣብቲ ኤርትራውያን ዘለውዎ ከባቢ ድዩ ዋላስ ከመይ እዩ? እወ፣ ፅቡቕ። እቲ ትምህርቲ ከም ዝበልኩኻ ካብ ቀዳማይ ክሳብ ሻድሻይ ስለ ዝኾነ እቲ ዕድመ ክሊ ኣብቲ ደረጃ ናይቲ ቤት ትምህርቲ ዘሎ እምበር ምናልባት በቲ ዕድመ ገደብ ክገብር ዝኽእል ኣይመስለንን። ምክንያቱ ኣብ ስደት ንዘሎ ኤርትራዊ መንእሰይ ኣብ ዝተፈላለየ መንገዲ ኣብ ብድሆታት ዝሰግረሉ ኩነታት ስለ ዘጋጥም ኣበየናይ ደረጃ ክፍሊ ኣሎ እምበር ኣበየናይ ዕድመ ክልል ኣሎ ኢሎ ከነብሎ ብወገነይ የሸግረኒ። ምክንያቱ ሎጂክ ዝኾነ ክሳይ ክነግር ከለኹ፣ ስለዚ ሰባት 2 ዓመት ኣብ መንገዲ ስደተኛታት ኮይኖም ፀኒሖም ናይ ትምህርቲ ዕድል ዘይረኸቡ 2 ዓመት ድሮ ከሲሮም ስለ ዝፀንሑ ነዚ ዕድል እዚ ከብሎም ከሎ ዋላ ብዕድሚኡ ኣብ ኣሜሪካ ደረጃ ኣሎ። ኣብ ከምኡ ክመፅእ ከሎ ግን ስደተኛ ስለ ዝኾነ ካብ ቀዳማይ ክሳብ ሻድሻይ ክፍሊ ክሳብ ዝኾነ ኣነ ኣብዚ ቤት ትምህርቲ እዚ ኣብ ጠጠው ኢለ እየ ነይረ ኢሉ እንድሕር ደኣ መፂኡ ንዕኡ ዕድል ናይ ምሃብ እዩ እቲ ቀዳማይ። ካልእ ኣበየናይ ቦታ እዩ ተኸፊቱ ንዝብል እቶም ኣብኡ ዘለዉ ማሕበር ነቲ ገዛ ንክረኽብዎ እውን ናይ ባዕሉ ሽግራት ስለ ዝነበረ መጀመርታ እቲ ገዛ ምርካብ እውን ናይ ባዕሉ ብድሆታትን ሽግራትን ስለ ዝነበሮ እቲ ገዛ ምስ ተረኽበ እንተወሓደ ሰባት ክምዝገቡ ይኽእሉ እዮም ተባሂሎም መዝገብ ገይሮም እዮም። ተመዝጊቦም ከዓ ድሮ ኣትዮም ኣለዉ። ሕጂ ሓንቲ ነገር ኣላ። ኣቐዲመ እንታይ ክብል ፀኒሐ፣ ፅልዋ ናይ ምፍጣር ኤርትራዊ ሓላፍነት ንህዝብኻ ምርኣይ፣ እተን ማሕበራት እውን ብደገ ሰብ ከም ዘለዎም ፈሊጦም ዝኾነ ነገር ከም ዝሳት ሕቶታት ክመፅእ እንከሎ ክሕግዙና ብዝኽእሉ ኣበርክቶ ክገብሩ ብዝኽእሉ ሓላፍነታውያን ክኾኑ ክንገብሮም እንድሕር ተባሂልና ናይ ሕክምና ክንብል ፀኒሕና፣ ናይ ረድኤት ምሃብ ክንብል ፀኒሕና፣ ናይ መነባብሮ ህይወት ክንብል ፀኒሕና፣ ብዓብዩ ከዓ ናይ ትምህርቲ ክንብል እንከለና ነዚ ከም መበገሲ ወሲድናዮ ዘለና ሓደ ንዓና እውን መምሃሪ እዩ። ህዝብና ካብዚ እንታይ ተረቢሑ? ማሕበራት ዓለም ብዛዕባ ጌርናዮ ዘለና ኣብ ልዕሊ ኣሕዋትና እንታይ ዓይነት ኣቓልቦ ገይረን? ነዚ ከፊትናዮ ዘለና ብኸመይ ዓይነት ኣረኣእያ ሪኦንኦ ንዝብል ብዙሕ ዓይነት ገምጋማት ስለ ንወስድ ኣብ ሓደ ጥራሕ ተሓፂርና እንተርፈሉ ኣብነት ኣሎ ዝብል እምነት የብለይን። ኩሉ ግዜ ከነሳፍሕ እዩ ዘለና። በቲ ሓደ ተጀሚሩ ዘሎ ኣብ ሓደ ተሓፂርና ምንቲ ከይንተርፍ እዚ ገዛ እንድሕር ደኣ ዓመት ሙሉእ ኮይኑ ውፅኢታዊ እንድሕር ደኣ ኮይኑ ረኺብናዮ ሰለስተ ኣርባዕተ እንተገበርና ዝበለፀ ኣዕቢና ማእከላይ ጌርና ናይ ኣውቶቡስ መጓዓዝያ ንተምሃሮ ከይተረፈ ዝግበረሉ መንገዲ እንድሕር ደኣ መፅዩ ኩሉ ግዜ እንታይ እዩ ዝብል? ተበግሶ ውሰድ፣ ኣብነታዊ መሪሕ ተቓለስ፣ ተሳትፎ ከም ዝገብር ንሰብ ኣርእዮ። እንድሕር ደኣ ህዝቢ ተሳቲፍዎ ብዝዓበየ ደረጃ ኣብ ግብፂ ጥራሕ ዘይኮነ ኣብ ኩሉ ቦታ ክንገብር ስለ ንደሊ በቲ ዘሎ ናይ ዓመት መዛዘሚ ወይ ከዓ ገምጋም ወሲድና ኣብ ዝሓሸ መንገዲ ክንገብሮ፣ ዝዓበየ ክንገብሮ፣ ናብ ዝለዓለ ደረጃ ከነብሎ ቤት ትምህርቲ ተኻሪና ጥራሕ ዘይኮነስ ኤርትራዊ ባህላዊ ማእከል ኢሎሞ ዘለውስ ሙሉእ ብሙሉእ ባዕልና ዋንነት ወሲድና ነዚ ነገር እዚ ንዘንተ ዕለት ወይ ከዓ ንሓዋሩ ናይ ኤርትራዊ ኣብነታዊ መሪሕ ዝፃወተሉ ኩነታት ክኸውን ይኽእል እዩ። ስለዚ ቀዳማይ ዘሎ እቲ መበገሲ እዩ። እቲ መበገሲ ተወሲዱ ዘሎ ብብዙሕ ጉድለታት ክህልዎ ይኽእል እዩ። እተን ዓበይቲ ዝበልክዎን ግን ፅልዋ ናይ ምፍጣር፣ ኤርትራዊ ኣቓልቦ ምሃብ፣ ተሳትፎ ብደገ ክህልወና፣ ኣብ ማሕበር ተራድኦ ዓለማትን ኣብቲ መንግስቲ ዘሎ ኤርትራዊ ዝነብረሉ ዘሎ ንዕኡ ከይተረፈ ብዲፕሎማስያዊ ኣገባብ ክሳብ ክንደይ ፅልዋ ጌርካ ኣብነታውያን መሪሕ ኤርትራዊ ማሕበረኮም፣ ኤርትራዊ ኣገልግሎት ነዚ ኩሉ ዝፍጠረሉ መንገዲ እንድሕር ኮይኑ ብሓደ ጥራሕ በቲ ንሶም ኣሕዋትና ኣብ ስደት ኣብ ግብፂ ዘለዎ ወይ ኣብ ካልእ ዘለዎ ዘይኮነ ንሕና በቲ ዘለናዮ ደረጃ ኣብ ምንታይ ደረጃ ነገልግል ኣለና፣ እንታይ ዓይነት ስራሓት ነካይድ ኣለና፣ ህዝብና ኸ እንታይ ክንገብረሉ ንኽእል ዝብል ብብዙሕ ዓይነት እታ ሕቶ ሕጂ ካብተን ዝበዝሓ መሊስካለይ እንዲኻ ሓንቲ ሕቶ ኣላ። እቲ ቤት ትምህርቲ ከፊትኩሞ ዘለኹም ኣብቲ ኤርትራውያን ዘለዎ ቦታ ድዩ? ንምንቅስቃስ ኮነ ንኻልእ ኮነ ዘየፀግሞም ድዩ? ዋላስ ካብቲ ኤርትራውያን ዘለውዎ ቦታ ብዝተፈላለየ ምክንያት ርሒቑ ዝተሃንፀ እዩ? ኣበይ ተሃኒፁ ዘሎ? ከመይ እዮም ዝበፅሕዎ ነቲ ቤት ትምህርቲ እያ ትብል ነይራ እታ ሕቶ። ንስኻ ትምልሰለይ። እዚ ቤት ትምህርቲ ምናልባት ኣብ ካልእ መዓልቲ ከዓ ባዕላቶም ዝኾነ ሓደ ሰብ ኣብዚ ቦታ እዚ እንተትገብርዎስ ዝሓሸ ነይሩ፣ ኣብዚ ቦታ እዚ ዝበዝሑ ሓበሻ ወይ ከዓ ስደተኛታት ስለ ዘለዉ እዩ። የለውን ማለት ኣይኮነን፣ ኣለዉ እዮም ኣብዚ ቦታ ተገይሩ ዘሎ። ግን ዝበዝሑ ምናልባት ብካልእ ክፋል ይኸውን እዩ። ሕጂ ኣብቲ ቦታ ዘለውዎ ግን ኤርትራውያን ከም ዘለዉ ፈሊጠ ኣለኹ። ነቲ ኤርትራዊ ባህላዊ ማእከል ዝበሃል ኣብቲ ከባቢ ስለ ዘሎ ናብኡ እውን ብብዙሓት ኤርትራውያን ንኣብነት መደባት ክገብሩ ከለዉ ክሳብ ኣማኢት ኤርትራውያን ኣብቲ ኣኼባ ክመፁ ስለ ዝሪኦም ብዙሓት ስድራ ቤታት ኣብቲ ከባቢ ከም ዘለዎ እየ ዝፈልጥ። ካልእ ኣዝዩ እንድሕር ደኣ ዘሸግር ኮይኑ እቲ ዓንተቦ እንታይ ኢለ ትንክፍ ኣቢለሲ ኩሉ ግዜ ነቲ ከም ተኽእሎታት ኢልካ ተቐምጦ መደባት ክህሉ ኣገዳሲ እዩ። ናይ መጓዓዝያ እንድሕር ደኣ ኣሸጋሪ ኮይኑ መጓዓዝያ ጌርካ ንዓመት ከም ዝኸይድ ትገብር። ስለዚ ኣብቲ ከባቢ ኤርትራውያን ከም ዘለዉ ርግፀኛ እየ። ብብዝሒ ድዮም ዘለዉ ዋላስ ኣብ ካልኦት ቦታ ብብዝሒ ኣለዉ ንዝበሃል ግን ምስቲ ምርካብ ናይቲ ቦታ ከዓ ዝኸይድ ስለ ዝኾነ ንኩሉ ግምት ኣእቲና ኢና ከይድና እምበር ምናልባት ድሕሪ ግዜ ንኩሉ ዳግማይ ግምት ተገይሩ ዝሓሸ መንገዲ ክረአ፣ ዝሓሸ ቦታ ክንከፍት፣ ንኩሉ ኮንቪንየንት ወይ ከዓ ተኽእሎ ዘለዎ ቦታ ክንገብር ግን ድሌትናን ሃንቀውታናን እዩ እሞ እታ መጀመርታ ተበጊሳ ዘላ ከም መፈተኒ፣ ከም መርኣዪ፣ ከም ኣቓልቦ ምርካብ ተባሂሉ ስለ ዝተገብረ ንኩሉ ነገር ኣብ ገምጋም ጌርና ኢና ኣቲናዮ። ፅቡቕ፣ ብጣዕሚ ዝነኣድ ስራሕ ምዃኑ ክገልፀልካ ፈቱ ብውልቀይ ማለት እዩ። ከምዚ ትብለኒ ዘለኻ መፈፀምትኡ የርእየና እዩ ዝበሃል። ሕቶታተይ እንዳወዳእኩ እየ። እንድሕር ደኣኒ ክጥቀስ ዝግብኦ ኣሎ ትብሎ ኮንካ ፅቡቕ፣ የለን እንተልካ ከዓ መጨረሽታ ኣብ መጻኢ ዘለኩም መደባት እንታይ እዩ ተገሊጽካለይ ከማን ጽቡቕ፣ ብኸምኡ ክንዓጹ እውን ጽቡቕ እዩ። Thank you። ስለ ዝሃብካኒ ዕድል ብጣዕሚ የመስግነካ። ኣብ ሰለስተ ጉዳያት ጠቒስና ነርና። ብሓፈሻዊ ክዛረብ እንተ ደኣ ኮይነ፣ እቲ ኣቐዲምና ዝገበርናዮ ናይ ስፌት መኪና ኢልና ምስ ገዛእናየን፣ ነቲ ስፌት መኪና ኤርትራውያን ተጠቀምቲ ናቱን ተረባሕትን ኮይነንስ ድሮ ተመሪቐንስ ንመርኣዪ ዝኸውን ብዙሓት ዓይነት ሰፍየን ኣቐሚጠንኦ፣ ንመርኣዪ እውን ኣብ ፌስቡክ ሼር ገይሮሞ ስለ ዝነበሩ፣ ዝኾነ ይኹን ኤርትራዊ ክዳውንቲ ከስርሕ ዝኽእል፣ ክእዝዝ ዝኽእል፣ ንዓኣቶም ክሕግዞም ዝኽእል፣ ብፍላይ ከዓ ነተን ኤርትራውያን ተማሂረን ብቕዓተን ኣርእየን ዝተፈላለየ ነገራት ክገብራ ዝኽእላ፣ ብግልኻ ክትእዝዘለን ድሕር ደኣ ክኢልካ፣ ንዓኣተን ሓገዝ ስለ ዝኾነ፣ ክባራታዓ ከዓ ስለ ዘለዎን ስደተኛታት ከዓ ስለ ዝኾና፣ ዋላ እውን ሓደ ንዓኣተን ሰንትራል ክኸውን ዝኽእል ማእከላዊ ቦታ ክንገብረሉ ደስ ስለ ዝብለኒ፣ ነዚ እውን ኣብ ግምት ከእቱ። ሰብ ድኳውንቲ እንድሕር ኣለኹም ኤርትራውያን ኣብ ዝተፈላለየ ሃገራት፣ ነቲ ዝገብርኦ ዘለዋ ብስፌት መኪና፣ ብቅዲ ናይ ክዳን፣ ብዝኾነ ይኹን ብፋሽን፣ ብዲዛይን፣ ብዝኾነ ይኹን መልክዕ ምስኣተን ምርኻብ ኣገዳሲ እዩ። ስለዚ ነቲ በፂሐንኦ ዘለዋ ዝያዳ ክተባብዓ፣ ዝያዳ ናይ ትምህርቲ ዕድል ክንከፍት፣ ንሳተን ዝሰርሐኦን ዘበርከትኦን ከዓኒ ኣብ ደገ ዘለና ኤርትራውያን ተጠቀምቲ እንተ ደኣ ኮይንና፣ ውዒልና ሓዲርና ሰብ ተስፋ ኮይነን ኣለዋ፣ ኣብነታዊ መሪሕ ፃወት ኣለዋ። ንኻልኦት እውን እምበኣር ተማሂርናስ ገለ ነገር ክንገብር ንኽእል ኢና፣ እምበኣር ተማሂርናስ ንእሽቶ ነገር ንሕና እውን ንነብስና እውን ክንኣሊ ንኽእል ኢና ዝበሃለሉ ስለ ዝኾነ፣ ኩሉ ሰንሰለት እዩ ዝብል እምነት እዩ እሞ ዘለኒ። እቲ ደገ ዘሎ ኤርትራዊ ኣቓልቦ ክገብረሉ እዩ። እታ ካልኣይቲ ሓደ ነገር ተማሂረ እዩ። ኣውያት ምናልባት ሰባት ብግብፂ ብግብፂ ስለ ንዛረብ ጥራሕ ኣብ ግብፂ ክመስሎ ይኽእል እዩ እቲ ናይ ሕክምናዊ ኣገልግሎት። ኣዝዮም ሓገዝ ዘድልዮም ኣብ ብዙሓት ሃገራት ኮይኖም ኣውዩ እዮም። ብፍላይ ኣብ ኢትዮጵያ፣ ኣብ ሱዳን፣ ኣብ ግብፂ። ኣብዚ ዘሎ ብድሆታት ናይ ኤርትራዊ ናይ ሕክምናዊ ኣገልግሎት ልዕሊ ዝኾነ ይኹን ኣቓልቦ ዝሰኣነ፣ ሓገዝ ዘይብሉ፣ ብኤርትራውያን ተወኪልናን ተጠርኒፍናን ዝኾነ ንእሽቶ ሰንተር እንድሕር ደኣ ከፊትና ኩሉ ግዜ እቲ ጽልዋ እንታይ ኢለዮ? ጽልዋ ነቲ ሃገር፣ ጽልዋ ነተን ማሕበር ተራድኦ ዓለማት፣ ጽልዋ ነተን ሚልዮንስ ኦፍ ዳለርስ ካብ ዩናይትድ ኔሽንስ ተመዊለን ኣገልግሎት ክህባ ዝግበአን ብዝተፈላለየ መልክዕ ግን ኤርትራውያን ተሓገዝትን ተረባሕትን ዘይኮንሉ ምኽንያታት ኣብ ልዕሊ ናይ ዘለዎ ብድሆታት ካልእ ብድሆታት ክኣትዎም ዓይንና ተዓሚትና ስቕ ኢልና ከይንሪኦ ምእንቲ ኤርትራዊ ተበግሶ ምውሳድ ኣገዳሲ እዩ እሞ፣ እዚ ጌርናዮ ዘለና በይንና ጥራሕ ክንኣልዮ ንኽእል ኣይኮነን። ንሰለስተ ኣርባዕተ ሓሙሽተ ሰባት ስለ ዝሓገዝና እኹል ነገር ኣይኮነን። ኣውያታት ይመጽእ ኣሎ። በዛ መልእኽቲ እዚኣ ብዙሓት ኤርትራውያን ዓቕሚ ዘለኩም ሰባት ዝተፈላለየ ዓይነት ኣገልግሎት ክንገብርን ክንሕግዝን ስለ ንኽእል ንኹሉ ተዓዘቦ ነቲ ሰናይ ሰዓቦ እየ ክብል እየ ዝፈቱ። እዛ ቤት ትምህርቲ እዚኣ ተኸፊታ ኣላ። እዛ ቤት ትምህርቲ እዚኣ ስንና ነኺስና ማሕበር ሱርባና፣ ጋንታ ኣሜሪካን ዝተመዛበሉ ኤርትራውያን፣ እዘን ክልተ እዚአን ኩሉ ግዜ ብሓደ ዝሰርሓ፣ ተጣሚረን ዝኸዳ፣ ኤርትራዊ ኣውያት ዝሰምዓ፣ ክሳብ ኣብ ኣሜሪካ ዘሎ ኣውያታት ናይ ሕቶ ዕቑባ ብኩሉ ዓይነት ዝከኣለን ዘበርክታ፣ ኤርትራዊ ንኸይስጎግ ካብ ኣሜሪካ ከይተረፈ ንቃለሰሉ ሰባት ስለ ዝኾንና፣ እዚ ናይ ቤት ትምህርቲ ምኽፋት ማንም ኤርትራዊ ብሕልና ዝተበገሰ፣ ብዛዕባ ኤርትራውነቱ ዘገድሶ፣ ብዛዕባ የሕዋቱን ኣሓቱን ኣንዊሑ ዝሓስብ፣ ተስፍኦም ከይበንን ተስፋ ክህብ ዝፍትን ኩሉ ኤርትራዊ ክሳተፎ ብትሕትና ይሓትት። ኣሳታትፋና ዝተፈላለየ መልክዕ ክኸውን ይኽእል። ኣቐዲመ እንታይ ክብል ነይረ? ብስፖንሰር ክንገብር ንኽእል ኢና። ንኣብነት ናይ ወርሒ ወፃኢታት ናይቲ ገዛ፣ ብፍላይ ደሞዝ ናይ መማህራን ክሳብ 2000 ዶላር እንድሕር ደኣ በፂሑ፣ ንሕና ናይ ክልተ ወርሒ፣ ናይ ሰለስተ ወርሒ፣ ናይ ሓደ ወርሒ፣ ናይ ካልእ ስፖንሰር ክንገብር ኢና ዝብለሉ ኩነታት እንተ ደኣ መፂኡ፣ መጀመርታ ማሕበር ስርባና ነዚ ኩሉ እዚ ክሕግዘኩም ዝኽእል፣ እቲ ትህብዎ ሓገዝ ታክስ ኤግዘምፕትድ እዩ። እንታይ ማለት እዩ? ኣብ ናይ ኣታዊ፣ ዓመታዊ ኣታዊኹም ክጎድለልኩም ክትገብሩ ትኽእሉ ኢኹም። ኣብቲ ናይ ቀረፅ ናይ ዓመት ትኸፍልዎ ከም ዝጎድለልኩም ጌርና ደብዳቤ ዕላዊ ሕጋዊ ዝኾነ ወረቐት ስለ ንፅሕፈልኩም ካብ ኣታዊኹም ዝጎድለልኩም እዩ። ስለዚ እቲ ማሕበራዊ ሕጋዊ ምግባር እንታይ እዩ? ኣብ ግብፂ ኮይኖም ኤርትራውያን ብሕጋዊ ክንቀሳቐሱ ዘይከኣሉ፣ ክምዝገቡ ዘይከኣሉ ማሕበራት እዮም ንሕግዞም ዘለና። ብዓብዪ እተን ማሕበራት ብሕጋዊ ክንቀሳቐሳን ክኣልያን እንድሕር ዘይክእላ ኮይነን ክሳብ ክንደይ ብድሆታት ከም ዘለዎም ፈሊጥና ናቶም ኣበገስቲ፣ ንዕኦም ኣለይቲ፣ ንኤርትራውያን ሓላፍነት ወሲድና ንስለኦም ጠጠው ምባል ማለት ብብዙሕ ዓይነት ብድሆታት ክንሕግዞም ስለ ንኽእል ዝግበር ሓገዛት ብዝተፈላለየ መልክዕ ክኸውን ይኽእል እዩ። ናብ ግብፂ እንተ ደኣ ኢልኩምና ናብ ግብፂ ናበየናይ መልክዕ ክንገብረልኩም ኢልና ኢልኩምና ከማን ባዕልኻትኩም ብትነግሩና መንገዲ ክንሕግዝ ኢና። ኣብ ሊብያ ገዛ ከም ዘለና ኩሉ ግዜ ሓቢርና ኢና። ኣብ ኣዲስ ኣበባ ኣርባዕተ ዓበይቲ ህንፃታት ካብ ወርሒ 12 ጀሚሩ ብሰንኪ ኣብ ትግራይ ዘጋጠመ ውግእ ኣብ ራሲ ኩናት ክሳብ 160 ገለመለን ክሳብ 165 ስደተኛታት ኣብቲ ኣርባዕተ ህንፃ ዝነብሩ ሰባት ኣለዉ። ኣብ ደገ ዝነብሩ ብዙሓት ኤርትራውያን ብዝተፈላለየ መልክዕ ሓገዝ ዘድልዮም ሰባት ኣለዉ እዮም። ሓንቲ ነገር ኣላ። ንማሕበር ስርዋና እንድሕሪ በዝን በዝን ክኸደልና ክንሕግዝ ንኽእል ኢና ኢልኩም፣ ንሕና ፀገም የብልናን። መጀመርታ እንታይ ኢና ንብል ዘለና? እቲ ትሕግዝዎ ኩሉ ካብ ናይ ኣታዊ፣ ካብ ናይ ዓመት ኣታዊኹም ብሕጋዊ መልክዕ ኣብቲ ናይ IRS ንብሎ ኣብ ዓድና ኣብኡ ከተጉድልዎ ትኽእሉ እዮም። ካብ ኣታዊኹም ሕጋዊ ወረቐት ክወሃበኩም ይኽእል እዩ። ነቲ ዝኸደልኩም ከዓ ንሕና ናብ ኢትዮጵያ ኢና ንገብሮ፣ ነተን ገዛውቲ ንሕና ኣብ ደገ ከምዝን ከምዝን ዝኣመሰሉ ኣውያ ትገብሩና ስለ ዘለዉ ምስኣቶም ተራኺብኩም ናብኡ ክሰዱልና ትኽእሉ ዲኹም እንተልኩምና ክንገብሮ ዋላ ሓንቲ ነገር ፅግም የብልናን። ኣብ ሱዳን ሕክምናዊ ሽግር ኣሎ፣ ንኡሳት ሓገዛት ንገብር ኢና። ኣቐዲመ እውን ሓቢረኩም ነይረ እየ። ናይ ስፌት መኪና ምስተን ኣብኡ ዘለዋ ማሕበራት፣ ካልኦት ማሕበራት ተመሓዚናስ ድሮ ኤርትራውያን ብፍላይ ደቂ ኣንስትዮ ብእኡ ተመሪቐን፣ እንተኾነ ግን ከነዕብዮ ንደሊ። እንተኾነ ግን ተን ኣብኡ ዝተመረቓ ወይ ከዓ ዝተማሃራ ሕጂ እንታይ ይገብራ ኣለዋ ንዝብል ብጣዕሚ እዩ ዘሰንብደኒ። ክቕፅልኦ ዝነበራ ንእሽቶ ነገር ክንከፍተለን እሞ ነብሲ ወከፍ ኣብኡ እግራ እንዳተኸለት ኤርትራውያን ኣብኡ ክዳውንቶም ከስፍዩ ብዝተፈላለየ ዓይነት መልክዕ ንኡሳን ዝመስሉ ግን ዓቢ ሓገዝ ክንገብር ንኽእል ኢና እሞ ብዝኾነ ይኹን ኣቓልቦ ክግበረልና ፅቡቕ እዩ። ብጣዕሚ እየ ዘመስግን። ስለዚ እዚ ናይ ቤት ትምህርቲ ዝበሃል ዘሎ ኣበጊስናዮ ኣለና። ሓገዝ ነብሲ ወከፍ ኤርትራዊ ንሓትት ኣለና። ነዚኣ ጥራሕ፣ ነዛ ቤት ትምህርቲ ኢልና ጥራሕ ናይ ባዕላ ጎፋንድሚ ከፊትና ኣለና። ሕጂ ኣርባዕተ መዓልቲ ሓሙሽተ መዓልቲ ገይራ ኣላ። ኣብ ፌስቡክ ለጢፍናያ ኣለና። ዝኾነ ትምፃእ ቅርሺ ትኹን፣ 2 ቅርሺ ትኹን፣ 10 ቅርሺ ትኹን፣ 100 ቅርሺ ትኹን፣ ብቐጥታ ናብታ ናይ ቤት ትምህርቲ ናይ ግብፂ ተባሂላ ዝመፀት ስለ ዝኾነት ዓመታዊ ባጀት ክሳብ 20,000 ዶላር ንሓትት ኣለና። ብዓመታዊ ባጀት ንትሽዓተ መማህራን፣ ክልተ ምምሕዳር፣ ንደቅና ንዝኾነ ይኹን ንብረታት ክስበር ይኽእል፣ ካልእ ማልእ ከጋጥም ይኽእል፣ ንብዝኾነ ይኹን ነዛ ቤት ትምህርቲ እዚኣ እንድሕር ጠጠው ኣቢልናያ፣ ዕላማና ኣብ ድሕሪ ዓመት ሓይልኻ ምስ ረኣኻዮ፣ ፅልዋ ምስ ፈጠርካ፣ ከም ትገብር ምስ ነገርካዮም፣ ማሕበር ተራድኦ ዓለማት ኣብዚ ናህና ተበግሶ ተሳትፎ እንታይ ክገብሩ ይኽእሉ ዝብል ከዓኒ ናይ ባዕሉ መደባት ሒዝና ንበገስ ስለ ዘለና፣ ኣብዚ ቀዳማይ ብድሆታት ግን ብዝኾነ ይኹን ኤርትራዊ ሓገዝ ንደሊ ኣለና። ንሕና በጊስናዮ ኣለና። እንድሕሪ እንዳረኣና ነዚ ነገር እዚ ተበጊሱ ክዕፆ ኣብ መንጎ ጠጠው ክብል እንድሕር ደኣ ኮይኑ ግን ብሓቂ እቶም ኤርትራውያን ኣበይ ኣለና ኢልና ንነብስና ምፍታሽ ፅቡቕ እዩ። ስለዚ እቲ ዝግበር ዘሎ ኣገዳሲ መድረኽ፣ ኣብነታዊ መርኣያ፣ ብዓቢኡ ከዓ ነቶም ዕሸላት ኤርትራውያን ድሕሪ ክንደይ ሽግርን መከራን ካብ ሃገር ወፂኦም ስደተኛታት ኮይኖም መፃኢ ህይወቶም ፀልሞቶም ህፃናት ስለ ዝኾኑ ኣቦኦምን ኣዲኦምን ዘይረኸብዎ ዕድል እቶም ቆልዑት ግን ከምኡ ኮይኖም ግዜኦም ምእንቲ ከይባኽን ኣብታ ዘለውዋ ኣፍ ደገ ክንከፍተሎም ተባሂሉ ተፀዊዑ እሞ ነዚኣ ክብል ኢለ እየ። ስለዚ የቐንየለይ። የቐንየለይ ስለ ግዜኻ ኣዝየ የመስግነካ፣ ስለ ንጥፈታት እውን ኣዝየ የመስግነካ። ካልእ ግዜ ብተመሳሳሊ ርእስቲ ኮነ ብካልእ ርእስቲ ክንራኸብ ተስፋ ገብር። ንሎሚ ግን ስለ ዝሃብካኒ ግዜ ኣዝየ የመስግነካ። ሰላም መዓልቲ ንዓኻ። ኣነ እውን የቐንየለይ። Thank you very much። ሰላም ለይቲ። Thank you።